راديو إيرنا عزوز سلامتنا تقبلوا أبسفل عليه كورنعات عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلومي سولوس سالسان حدن تحساس كل تشحن 19 فنوى راديو إيرنا كموترو بزينا يجمر فلما أرستاتو أب إثيوبيا قبل المساجد زفت أمزلو متقعتا زخونن سلامة وسلفتات إكاد أمريكا أب صومال زكايدتو دبداب 4 العلوت حلفت الشباب كم زقتلت قليتا أب يمن أمر إسالفي قبل علزنا برو التهدرات مستفت أما ناي ميسايل متقعتي بوحدو 10 تقتلهم هذه إذاعة إيرنا هنا إذاعة إيرنا الدولية علتاو زينا أب إثيوبيا كل محرا قبل على مساجد نسفت أمزلو متقعتا زخونن سلامة وسلفتات تقايدو اتي أبو زحات كتماتات تهاجر استقايدة سلفي نتزحلف سمون أب كل محرا مبرق قجام موت أب استبغال كتماس تقاتسألة بوحدو 3 مساجد نمخنان ترايزي كونه أب ملأ تهاجر بتدقاقامين زفت أمزلو متقعتا تبلع لنا يسألوتن امنتن بوتات زقاوميو أب تبدي رجع هاجر زحلف عرب استقايدة أمن تسلمنان كريستنان استساتفو سفيح سلامة وسلفي نتمت قاعتي نسفت أموغنات نافردك قربون تصويعو منقس إثيوبيا تسدتات هاجر كو حسب زي مخالو أب حيالو كلات تسنحو نايبير قجتات كنتوق إيرايو قونو دما أب استفلالي كلات زركبا أبيات كريستيان المساجدن قدايز متقعتات يخونا مهلاوان إفلات أب إثيوبيا أب زعمة منفقن لعل 4 أبيات كريستيان المساجدن كم استقاتسلا زتفلالي تسبت هاجر يملكتو أمريكا أب صومالا بزكايدتو ناي نفرت دبداب 4 العلوت حلفت الشباب كم زقتلت قليتا إذا سراويت أمريكا بأفريقيا بزرقحو مقلتي نفرت أمريكا قوني برون كالي برون بستبهالي كبابيتات أب زكايدو دبداب حلفتي الشباب كم زقتلا كالرقاقت سكوان تخالي من النتوم يخون زرزر حبريتا قنا أي قربان أمريكا نتدبداب زكايدتو دحرت الشباب بكتما مقادشو أب مكينا بومب متصواد بزفت أمو متقعتي لعل 8 سبات مقتالوميو حبرت أفريقان أمريكان نفدرلاو منقست بمدقاف أب صومال وتهدراو سرحيتاتي كايدا كوانتلوا نمنقسقاس الشباب كقطعا أي كألان أب دواو يمن أمر إسالفي قبل على زنبورو التهدرات مستخايدة ناي باليستيك ميسايل متقعتي بوحدو 15 تقتلون حيالو دما 5 قصلون رويترز حبيرو اتوم أب سلف زنبورو التهدرات بحبرات إمارات ناي زدقافو أكال سراويت منقست مخانمون اتمنشي تغيسو نايت متقعتي حلف النز وصد أكل كوانت زيل زتفلاليو وقنات نحتي وقصو بحبرات إمارات زدقافن حيالو ملي شاتاتو أب إرترا 5 سلطنون زنقارلو ندوب يمن من تسأل زنقاسقاس أكل سراويت يمن أب سدت كاب زركب منقست يمن حتن تقاومو قطمو متنحو إفلات زينا أب استفتي مولا جنا أدام أبرادي إيرنا حدا أوان ناب قلت صحفات أمحرنيا زنبب كوازان تايك هنتت كتقوي مورال وي تمرت تازانتا عمقوت زلوان مسكزي اتخيد كوينا سلسة سماعتنن مساقوم ككافلا هانزان زانتان تغافي الكايو حدا أوان أب حدا قشت كلت تخالب نبرمو حد كنا خصو جمرو ناي حيل بقوم تبقاسو تخرافسو قولعن من اسياتنا تعدي بأسكريو كبيبام نبرو حدا حلاف من قدبو أزيوم زي شمقلو كريو قرب انتبلو أخالب إذن بإذني تنخاخيسوم كما ناجولون كداميون أستبهلو أنتم حزبي إذا بقى سناب كالق كيلا حمي رقوهم زما خالب تمحتنو سمعت إذنقنا أي رخبون حدا خابتو مخلابات نت حدي بإذن حيدو مفناو مسأبيو حدا قلعها وانا اتتنكاسي نت حدي بأقري شندحو وانا تحدا خلبون أبقو سلازنبري كلبي هاريم كالليلو تحنانقو بأس دما جمرو
እቶም ካልኦት ህዝቢ ግና ኣብ ክንዲ ዝዓርቅዎም ባእሲ ክሪኡ ከቢቦም ኣጆኻኽስቶ በሎ ግምጥሎ ክብሉ ጀመሩ። እቶም ኣቦ እንደገና ብእኡ ይሓልፉ ነበሩ እሞ ክልተ ቆልዑ ክበኣሱ ካልኦት ትፌዞ ኮይኖም ከጣቕዑ ተዓዘቡ። ሕጂ እውን ኣንቱም ህዝቢ ናብ ካልእ ከይከደ ዝበኣሲ ዕርቕዎም ዞም ቆልዑ መኽሮም ድርቢ ኣቢሎም ሓለፉ። ኣደናይቲ ሓደ ወድኺ በኣሳሎ ስለ ዝበልዋ እናጐየየት መፀት እሞ ወዳ ወዲቑ እቲ ሓደ ኻርሞ ክብል ኣርከበት። ነቲ ሓደ ኣልዒላ ድማ ጉንዲ እዝኑ ፀፊዓ ኣልዒላ ደፍኣቶ። ነዚ ካብ ዝረኣዩ እናጐየዩ ነደቲ ተሃራሚ ይነግሩ። ኣደይ ብዘይ ነፀላ እናዘለለት መፅያ ምስታ ሓንቲ ሰበይቲ ወደይ ሃሪምክዮ ኢላ ክትናፃነት ጀመረት። እታ ካልኢት እውን ሰናፋይ ንብረትን መሬት ኣውያት ንኣውያት ኮነ። ጎረባብቲ ተኣከቡ። ሓደ ግን ክዓረቕ እኳ ህርድግ ዝበለ ይነበረን። ሕጂ እውን እቶም ኣቦ ይሓልፉ ነበሩ እሞ ቀሪቦም እንተረኣዩ ክልተ ንስቲ ክበኣሳ ፀንሐኦም። ኣንቱም ዓዲ ዘና ንስቲ ዕረቕዎን ናብ ካልእ ከይከደ ተማሕፀኑ። ዝሰምዕ ግን ኣይነበረን፣ ዘጣቕዕን ዘጓህርን እምበር። ጎረባብቲ እናሰሓቑ ኣራሰኑ። ሰብኣይቲ ሓንቲ ካብ ስራሕ ተመሊሱ ንገዛ ክኣቱ ሰብ ተኣኪቡ ተዓዘበ እሞ እንታይ ተረኸበ ኢሉ ክርኢ ቅርብ እንተበለ እታ ሓንቲ ሰበይቲ ንበዓልቲ ቤቱ ብፀጉራ ሒዛ ክትነፅንፅኣ ተዓዚቡ ዘሊሉ ኣትዩ ጉንዲ እዝና ላህማ። ነዚ ዝተዓዘቡ ቆልዑት ገዛውቲ እናጎየዩ ካብ ገዛ ንበዓል ቤት እታ ሓንቲ ፀዊዖም ሰበይቱ ከም ዝተሃርመት ነገርዎ። ሰብኣይ ዱላ ሒዙ እናዘለለ መፂኡ ነቲ ሓደ ሰብኣይ ክሳሃሎ እቲ ሓደ ብዝረኸቦ እምኒ ክፍክዖ ክብል ወየቦ ሕጂ እውን ክሓልፉ ከለዉ ነዚ ተዓዘቡ እሞ ኣንቱም ዓዲ እንታይ ተርእና ኣለኹም ዘይተዓርቅዎም ረድሓር ናብ ዘይትወፅዎ ዓዘቕቲ ኣትኹም ከይትተርፉ ግደፉ ሰብ ክበኣስ ከሎ ሆይ ትብሎን ኢኻ ኢሎምዎም ሓለፉ። ሕጂ እውን ዘጓሃህር እምበር ዝዓርቕ ኣይነበረን። እቲ ባእሲ ከም ዝናበለ ሓወቦታት ደቂ ሓወቦታት ኣዝማድ ጎረባብቲ ተሓወስዎ። ኣባትር ሻፎታት ከካብ ቦትኦም ተመዙ። ዓዲ ብምልእታ ብደም ክሳብ ትጭቁ ተጨፋጨፉ ተተዋሽሑ ደኣ። ጎደቦታት ኣብ በሪኽ ወፂኦም እናሰሓቑ በሎ እናበሉ ተዋስኦ ዝዕዘብሉ ኩነት ተፈጥረሎም። ደኺሞም ሰፍ ምስ በሉ መሲሁ ኸኣ ስለ ዝነበረ ነናብ ደንብኦም ከዱ። ዝተሃርሙ ክሕከሙ ዝደኸሙ ክዕርፉን እቶም ኣውረይቲ ብዛዕባ ትባእሲ ዝተሰድእ ማንን ዝዓልብ ኣባትርን ከውርዩ እቲ ነገር እንታይ ከም ዝኾነን ብምንታይ ከም ዝተበገሰን ከስተንትኑ እውን ግዜ ይነበሮምን። እቶም ዝበዝሑ ክፈልጡን ኣይደልዩ ዘሕፍር ስለ ዝነበረ ክልቲኦም ወገን ብዛዕባ ጽባሕ ብኸመይ ነቶም ሓደይ ሓደጋ ይወድቅዎምን ብዙሓት ይጭፍጭፍሎምን ጥራይ መደብ ዓያሽ ኸውፅኡ የሕልፍዎ ግዚኦም። ያ ርግኢልና እስከንሕሰብ እንታይ እትወና ናብ ዝኹሉ ደም ንዝበለ ፈራህ ጃጃዊ ሰበይትኻ ድኹን ካብኣቶም ኮይናያ ኩስተዓርክኻ ምስኦም ኮይኑ ድኾን እዩ ብዝብሉ መፈራርሒታት ዓበስዎም። ንትኽክል ዝሓስቡ ንለባማት ዝጓሃዩ ኩነታቶም ንዘሰከፎም ዕድል ዝህብ ኣይነበረን። ተቓፂኻ ሓደጋ ምውዳቕ፣ ባእሲ፣ ምጭፍጫፍ፣ መዕገት ተሳእኖ ዓዲ ፍቕርን ስኒትን ዝነበረት ዓዲ ንግሆ ንግሆ ዋይዋይታን ረበሻን ጽልእን ቅርሕንትን ተቐየረት። ጽልኢ ጽልእና ወለደ
ሞትና ፀውዒ ዓዲ ሰላማ ተገፍዕ ወግሒ ፀብሒ ዝቕትል መቕበር ሬሳ ተሳኖ ሙኽዓት ጋሲ ዝሓሸ ኣማራፂ ኾነ የዕሚቖም ክኹዕትዎ ድማ ነበሮም እቲ ጋሲ ድማ ንዕኦምን ደቆምን ደቅደቆምን ኮነ ኩሎም እቶም ሬሳታት ብፍቕሪ ከይተደፋፍኡ ዝድቅስሉ ጋሲ ሰኣን ንኽልተ ኽላባት ምዕራቕ ካብ መርበብ ሓበሬታ መጋርያ ዝተወስደ ጸሓፊ ሮቤል ተኽላይ ሬድዮ ኤረና ናጻ ድምፂ ኤርትራውያን ሓደ ቆልዓ ደብዳቤ ትጽሕፍ ንዝነበረት ዓባዩ ብጽሞና ክጥምታ ድሕሪ ምጽናሕ ዓባይ ብዛዕባቲ ኣነ ንስኽን ዝገበርናዮ ዲኺ ትጽሕፊ ዘለኺ እዚ ትጽሕፍዮ ዘለኽ ዛንታ ብዛዕባ ይዶ ይኸውን ተወከሳ እወ ብዛዕባ ኸየ ጽሕፍ ዘለኹ ልዕልቲ ጽሕፎ ዘለኹ ግና እዛ ዝጥቀመላ ዘለኹ ርሳስ ዝያዳ ገዳሲ ትገብሮ ተስፋ ይገብር ምስ ዓበኻ ልክዕ ከምዛ ርሳስ ክትከውን ቆልዓ ግሪልዎ ነታ ርሳስ ጠመታ ግን እዛ ርሳስ ዝኾነ ፍሉይ ነገር ኣይረኣኹላን ተራ ርሳስ እያ ሓተተ ንነገራት ብኸመይ ትሪኦም ኣገዳሲ እዩ ንኣብነት እዛ ርሳስ 5 ብሉፅ ባህርያት ኣለዋ እንተ ዳ ዕሚቕካ ሰውዒልካሎምን ተኸታቲልካዮምን ምዛ ዓለምና ብሰላም ዝነብር ሰብ ክትከውን ትኽእል ኢኻ እቲ ቀዳማይ እዛ ርሳስ ብዙሕ ብሉፅ ነገራት ናይ ምስራሕ ብቕዓት እኳ እንተሃለዋ ንእትሕንጥጦ እተማእዘን ኢድ ከም ዘላ ይትዘንግዕ እዚ ከምቲ ኣምላኽ ኣብ ህይወት ከም ክእለቱን ሓይሉን ዘማእዘነና እዩ እቲ ካልኣይ ጽቡቕ ንኽትጽሕፈለይ ፀኒሐ መፅረብ ክጥቀም ኣለኒ እዚ ወላ እኳ ነዛ ርሳስ ዘትዕባ እንተኾነ ኣዝያ በላሕ ንኽትከውን ይገብራዩ ከምኡ ድማ ንስኻ ኣብ ህይወት ቃንዛን ሰሃሮን ክትሓልፍ እንከለኻ ከም ሰብ ሓያልን ዝበለፅን ከም ዝገብሩኻ ይትዘንግዕ እቲ ሳልሳይ ብልጫ ብርሳስ ንዝፀሓፍካዮ ክትእርም ዕድል ኣለካ ልክዕ ከምዛ ርሳስ ንዝገበርካዮም ጌጋታት ምእራምን ናብ ቁኑዕ መስመር መምጾምን ሓደ ካብቲ ናይ ፍትሒ መንገድታት ምህር እዩ እቲ ራብዓይ ኣብ ርሳስ እቲ ልዕሊ ኩሉ ኣገዳሲ እቲ ብዕንፀይቲ ዝተሰርሐ ግዳማዊ ትርኢታ ዘይኮነ እቲ ድንቂ ስራሕ ዝፈጥር ናይ ውሽጣ ግራፋይት እዩ ከምኡ ድማ ንስኻ ኣብ ክንዲ ንፅባቐ ግዳምካ ንፅባቐ ውሽጥኻ ዝያዳ ዶ ባሃብ እቲ ሓምሻይን ናይ መወዳእታን ብርሳስ ክትፅሕፍ እንከለኻ ኩሉ ግዜ ናይ ዝደምሰስካዮ ሃሳስ ምልክት ይርአዩ ብልክዕ ድማ ኣብ ህይወት ናይ ሕሉፍ ጌጋታትካ ስምብራት ስለዘይሓስስ ጥንቁቕ ኩን ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ውሪ ብራዚላዊ ጸሓፊ ፓውሎ ኬሎ ሓያሉ ንኣህጉራዊ ሽልማት ዝበቕዐ ጽሑፋት ካብ ጸሓፉን ገና ጽሕፉ ዘለውን ሓደ እዩ ጸሓፊ ካብ ብስሙ በታ ዘኣልከመስ ዘርእስታ ናብ ሓያሉ ቋንቋታት ዓለም እተተርጎመት መጽሓፍ እዩ ዝያዳ ዝፍለጥ ፓውሎ ኬሎ ዕምቆት ሓሳባት ዘለዎም ካልኦት ሓያሎ መጽሓፍቱን ጽሒፍ እዩ ኣብታ ላይክስ ፎሎዊንግ ሪቨርስ ዘርእስታ መጽሓፉ ኣብ ዝርርብ ሓደ ቆልዓ ምስ ዓባዩ ብቐሊል ኣብነት ንህይወት ሰብ ምስ ክውንነት ርሳስ ናይ ዘመሳሰሉ ጽሑፊኹም ክትከታተሉ ጸኒሕኩም ክቡራት ኣድልትና ርሑስ ቅንያት ሓድሽ ዓመትን በዓላትን እናተመነና ናይ ሎሚ ትሕዝቶ መደብ ጨና ኣዳም ዝትከታተሉ ወጸናሕኩም ነይሩ ምሳኹም ጸናሕኩ ወይኒ ስሌማኒ ኣብ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ ክሳብ ሽዑ ሰሰና ይንኹልና ተሓቀኒ እዩ ኤርትራን ከባቢኣን ኣብ ማዕከናት ዜና ዓለም ሰላም ዝኸበርኩም ተኸታተልቲ መደብ ኤርትራን ከባቢኣን
ጽባሕ ንሓዳስ ዓመት 2020 ከም ነፍሲ ወከፍ ኣቐዲምና ዘሕለፍናየን ዓመታት ብተስፋ ክንቅበላይና ከም ትወትሩ እንገብሮ ከዓ እዛ ዓመት እዚኣ ዓመተ ተስፋን መስተርሆትን ክትኮነልና ክንምነይና ድሮካ ካብ ዝሓለፈ ቅንያት ልደት ፈረንጅት ሒዝና ብማሕበራዊ መራኸቢታት ፌስቡክ፣ ስካይፕ፣ ትዊተር፣ ዋትሳፕ፣ ሜሴንጀር፣ ኢሞ፣ ቫይፐር ወዘተ ኣብ ርሑቕን ቀረባን ናብ ዝርከብ ኣሕዋትን ፈተውትን እዛን ንቕበላ ሓዳስ ዓመተ ጥዕናን ሰላምን ዓመተ ራህዋን እፎይታን ክትኮነልና ፈጣሪ ንሕሙማት ምሕረት ንኡስራት ሕድገት ንገያሾ ድሕነት ክህቦም ዝተሰዱ ኣሕዋት ክተኣኻኸቡ ዝተባእሱ ክዕረቑ ዝተጣፍኡ ክረኸቡ ዝተቐያየሙ ክዕረቑ ብምምናይ ብስእልን ድምፅን መልእኽቲ ፍቕሪ ክንለዋወጥ ቀኒና ኣሎና ኤርትራውያን ብሰንክዚ ኣብ ሃገርና ምልክ ሰሪቱ ፍትሒ ረጊፁ ሓቂ ጓዕፂፁ መንእስያት ዝብትንን ሃገር ዘዋድምን ዘሎ ምልካዊ ስርዓት ካብ ልክዕ ንላዕሊ ተኸላቢትና ስለ ዘለና ኣብ ነፍሲ ወከፍ ሓድሽ ዓመት ኣብታ ትስዕብ ዓመት ኩነታትና ክመሓየሽ ቃንዛና ክረግእ ስቓይና ክሃድእ ስደትና እውን ከብቅዕ ወትሩ ምንዮትና ምስ ገለጽናይና ግን ድሌትናን ክውንነትናን ብስራሕን ተግባር ንበር ብተስፋን ምንየቱን ስለ ዘይከውን እቲ ንኣስታት 20 ዓመታት ዝሓለምናዮን ዝተተስፈናዮን ነገር ክሳብ ሕጂ ከምቲ ዝደለናዮ ኣይሰለጠናን ስለ ዝኾነ ከምቲ ብእምነት ዝበሃል ብሓጢኣትና ዝተቆጥዐ ፈጣሪ ጨኪኑልና ኣሎ ወይ ከዓ ብስንፍናናን ሕመቕናን ንሕና ባዕላትና ንነብስና ጨኪንና ኣላ ኸይንህሉ ኩነታትና ብዕምቆት ክንምርምር ከድልየናዮ ዝኸበርኩም ተኸታተልቲ መደብ ኤርትራን ከባቢኣን ናይ ሎሚ ዛዕባና እምበኣር ብዛዕባ ክውንነትን ተስፋን ምንዮት ሓድሽ ዓመት ክኸውን እዩ ምክትታልኩም ንዕድም إرنا هنا إذاعة إرنا الدولية ደቂ ሰባት ንጥፈታቶምን ውዕሎኦምን ንምስናድን ንምቁፅጻርን ዝሕግዞም ኩሉ ሰብ ዝርድኦ ቀመር ግዜ ንኽፈጥሩ ብዙሖም ጽዒሮም ኣብ መወዳእታ ከዓ ሱመራውያን ቅድሚ 2000 ዓመት ልደተ ክርስቶስ ንቐመር ካልእትን ደቓይቕን ክውን ገይሮሞ ካብ ሽዑ ኣትሒዞም ከዓ ንንጥፈታቶም ብግዜ ክልክዕዎን ክመዝንዎን ጽዒሮም እኖ ከዓ ህዝቢ ዓለም ኣብ ነፍሲ ወከፍ ጥቕሚ ሓድሽ ዓመት ዝኣምነሉን ዝቕበሎን ዕለትን ቅንያትን ኣብ ዝሓለፈ ዓመት ዘካየዶ ስራሓት ገምጊሙ ሓይሉን ድኻሙን መኽሰቡን ክሳርኡን ዓወቱን ውድቆቱን መዚኑን ለኪዑን ኣብታ ዝተቐበላ ሓዳስ ዓመት ንዝሰርሖ መደባት ውጥን ኣውፂኡ ባጀታት ዝሰርዕ ንንጥፈታቱ ብግዜን እዋንን ዘይልክዕ ንመደባቱ ብገደብ ግዜ ዘይውጥን ኣብ ዝተወሰነ መድረኽ ስርሑን ጉዕዝኡን ብዝግባእ ገምጊሙ መጻዒኡ ዘይቂስ ውልቀ ሰብን ትካልን ማሕበርን ውድብን ሕብረተሰብን መንግስትን ከዓ ብዙሕ ዝጎድሎም ኣብዚ ሓፃር ዓንቀዚ ንመላእ ንጥፈት ሕብረተሰብን መንግስትን ክትግምግምን ክትመዝንን ከቢድ እኳ እንተኾነ ንውሱን ዛዕባ ወይ ውሱን ኣርእስቲ ወይ ፖለቲካውያን ኣካላት ኣልዒልካ ክግምገም ግን ይከኣል እዩ ሙጉትና ትርጉም መታን ክህልዎ ንመንግስቲ ኤርትራን ተቃወምቲ ውድባትን ምልዓል ይከኣል እዩ እዞም ክልተ ፖለቲካውያን ኣሃዱ ኣብ ዓመተ 2019 እንታይ ገይሮም ኣብ ዝመጽእ ዓመተ 2020 ከ እንታይ ክገብሩ እዮም ንዓመተ 2019 ከመይ ሓሊፎም ን2020 ከ ብኸመይ ክቕበልዋዮም ዝብል ዛዕባ ምልዓል ይከኣል እዩ ኣብዚ ቀረባ ግዜ ንጽምብል በዓል ናጽነት ከም ውጥን መጻእ መደባቱ ክጥቀመሉ ዝፍትን ዘሎ ፕሬዚደንት ኢሳያስ ዓሚ ጉንበት ኣብ ዝኽሪ 28 ዓመት ናጽነትና ንኣብነት ብሓያል ስራሕን ብቑዕ ኣፍራይነትን ሃገራዊ ሃብቲ ፈጢርናና ከዕቤትናን ዕድላትን ሃብትን ብርትዒ ኣመቓሪሕናን ኣብ ፈረማዊ ናይ ዕንጋሎ ቁጠባ ወፂና ዓይነት ህይወት ዝሰፍሐ ጉዱዕ ህዝቢ ብዘላቕነት እናቐየርና ናብ ዘመናዊ ምዕቡል ኢንዱስትርያዊ ናይ ምስናዕን ምስራሕን ቁጠባ ክንዲቢና ናይ ብሓያል ስራሕን ብቑዕ ኣፍራይነትን ሃገራዊ ሃብቲ ፈጢርናን ኣኻዕቢትናን ናይ ህንፀት ሃገር ጉዕዞና ብርጉእ ምረሻ ንምቕጻል ከዓ ንኣፍራይነትን ፍርያትን ዘጎልብቱን ሓቀኛ ቁጠባዊ ዕቤት ዝድርቱን መሰረታውያን ፕሮግራማት ብትግሃት ከሊስና ዝከኣል ጎስጓስ ጸጋታት ጌርና ብዓጸፋ ሓይልን ነህርን ንምግስጋስ ኣብዞም ዝስዕቡ መሰረታት ልምዓት ክንሰርሕ ኢና ብምባል ንሰብ ጥሪትን ዝራእትን ዘገልግል እኹል ቀረብን ኣገልግሎት ማይን ብምዕቡል ሜላን ቴክኖሎጂን ምርጋጽ ዝጸንሐ ምረባት ጽርግያን ባቡርን መንገዲ ገመድን ሻምብቆታት ነዳድን ምሕዳስን ሓድሽ ምስራሕን ተዓጊቱን ተቆፂን ጸንሐ ፕሮጀክትታት ወደባትን ገማግምን ብምብርባር ምስ መሻርክቱ ብምትሕጋዝ ብዝተመሓየሸ ውጥን ምንጣፍ ዓቕምን ብቕዓትን መመንጨው ጸዓት ኣገልግሎት ኤሌክትሪክ ምዕባይ ብቑዑን ስሉጥን ዘመናዊ ዘቤታዊ መጓዓዝያ ምድሪ ባሕሪ ኣየር መራኸቢታትን ብዝተመሓየሸ ውጥን ምዝባዊ መረባት ምግጣም ዛጊት ንዘይሰለጠ ፕሮጀክትታት መንበረ ኣባይቲ ብዝተሓደሰ ውጥንን ዝሓሸ ቴክኖሎጂን ምስራሕ
ኣገልግሎታት ጥዕናን ትምህርትን ጥዕናዊ ትሕተ ቅርጽን ብምዕባል ዲናሞ ልምዓትን ህንጸት ሃገርን ዝኾነ ጸጋ ሰብና ምጉልባት ጽላት ኢንዱስትሪ ብዝተመሓየሸ መርሓ ጎደና ምቕላስ ኣብ ኩሉ ግንባራት መኸተ ልምዓት ንዘሎ ኣሰራርሓ ብምኽላስ ኣብ ወጻኢ ዝነብሩ ዜጋታት ንኸውፍሩ ምብርባር ኣንጻር ብከላን ምውቕዓን ዘይስልክ ንጥፍታት ምክያድ ኣብ ምክብባር ዝተመስረተ ዞባዊ ሽርክነት ምምዕባል ከም ዘድሊ ገሊጹ እንተኾነ እቲ ዓመት ምስ ተፈጸመ መንግስቲ ካብቲ ዝተወጠኖ ነገር ክንደይ ከም ዝዓመን ክንደይ ከም ዝተረፎን ጭቡጥ ገምጋም ተገይሩ ንህዝቢ ዝርዝራዊ ሓበሬታ ስለ ዘይውሃብ ህዝቢ ዓመት መፀ ዘይትግበርን ዘይፍጸምን መብጻዕ ክሰምዕ ስለ ዝረብረበ ብፍላይ ኣብ ዝሓለፈ 20 ዓመታት ንመደረ ፕሬዚደንት ኣብ ምልክት ሕቶ ኸእትዎ እናሓደረ ኸኣ ትርጉም ከም ዘይብሉ ተራ ዘረባ ካብ ዝርዮ ነዊሕ ኮይኑሎ ነዘን መንግስቲ ዓመን ቅድሚ ዓመን ክንሰርሐን ኢና ዝበለን ውጥናት እንተፈቲሽናየን ጥራሕ እኳ ሓደ ዕስሪት ናይቲ ዝበሃል ከም ዘይትግበር ነፍሲ ወከፍ ዝጅመር መደባት ከም ዘይቅጸል ዝሓትትን ዝቆጻጸርን ኣካል ከም ዘየሎ ነዚ ዝተባሃለ ውጥናት ዝከታተሉን ዘተግብሩን ሚኒስትራትን ሚኒስትርታትን እንታይ ኣስሊጠን እንታይ ከለዊጠን ኣብ ሜድያ ቀሪበን ንህዝቢ ሓበሬታ ሂበን ኣይፈልጣንን ብሓፂሩ እቲ ውጥን ዘውፅን ዝስእልን ሓደ ሰብ እቲ ክሰርሕ ዝብል ሓደ ውልቀ ሰብ እቲ ዝዛረብን ዘይሕተትን ሓደ ሰብ ስለ ዝኾነ ለብዘበን ጉንበቱን ከም ኣመሉ እዝን ጌርና እንተዘይኮይኑ ካብቲ ዓመን ቅድሚ ዓመን ዝወጠናዮ ክንዲ ዝዓሚምና ክንዲ ዝኸኣ ተሪፉና ኢሉ ዝነግር ኣካል ኣይክህሉን እዮ ሓቂው ኣብ ዝቐረባ ግዜ ምስ ዕርቀ ሰላም ኢትዮ ኤርትራ ብዝተኣሳሰር ካብ ኤውሮጳዊ ሕብረት ብዝተዋህበ ሓገዝ መስመር ነፋሲት ሰርሓ ይጽገን ምህላው ኣብ ቴሌቪዥን ኤርትራ ርኢና ቅድሚ እውን ምስ ፕሮጀክት ዕደና ቢሻ ኣብ መደብ ተታሒዙ ዝጸንሐ ካብ ዓዲ ጓዕዳድ ብዓንሰባ ገይሩ ናብ ኦርደስ ዝኣቱ ጽርግያ ከም ዝተጀመረን ኣብ 2 ዓመት ክዛዘም መደብ ከም ዝተታሕዘን ብዜና ሰሚዕና ያሎና እቲ ናብ ኦርደስ ዝኣቱ ጽርግያ ናይ ወጻኢ ትካላት ስለ ዝሓዝኦ ምናልባት ብሕፅረት ሸርፎ ወጻኢ እንተዘይተዓንቂፉ ኣብቲ ዝተባህለ ግዜ ክውዳእ ተስፋ ንገብር ካብኡ ዝተረፈ ግን እቲ ዝበሃል ብዙሕ እቲ ዝግበር ግን ኣዝዩ ሒደት ብምዃኑ ህዝቢ ሰልቺዎን ደኺሙን እዩ ኣብ 2017 መምህር ዘኪያ ሑሴን ካብ ዞባ ማእከል ኣብ ታሕሳስ 2017 ኣብ ጋዜጣ ሓዳስ ኤርትራ ምጽብጻብ ከም ባህሊ ይርዓም ብዝብል ኣርእስቲ እዚ ዝስዕብ ሓሳባት ኣቕሪቦ ዓመት መፀን ዓመት ከደን ዓበይትን ኣሽቱን ትካላት ናይ ብሕቲ ይኹና ናይ መንግስቲ ይጸባጸባየን እንታይ ተወጢኑ ነይሩ ካብ ዝተወጠነ ክንደይ ዝኣክል ተተግቢሩ ክንደይ ከበኺሩ ስለምንታይ መን እንታይ ኣበርኪቱ ይበሃል ካብ ውፅኢት ትጸብጻብ ብምብጋስ ድማ ንዝኣቱ ዘሎ ዓመት እንታይ ክስራሕ ይከኣል ይእመም ኣነ ከም ባህሊ ተኣታቶ ዝብሎ ዘለኹ ግና ኣብ ትካላት ዘይኮነ ኣብ ነፍሲ ወከፍና መምስ ነብስና ክንጸባጸብን ክንግምግምን ደልየ እንታይ ክገብር መዲበ ነይረ ስለምንታይ ኩሉ ዝመደብኮ ዘይስራሕኮ ካብ መደበይ ወጻኢ ስራሕኮ ዶ ይበዝሕ ወላስ ብመደብ ዝዓመምኮ ስለምንታይ ኣብ ወጣጥናይ ጸገም ነይሩኒ ዶ ውጥናተይ ምስ ተኽእሎታተይ ሳነዩ ድዮም ነይሮም እንታይ ኣብ ግምት እተ ነይረ እንታይ ከረሲዐ ክንሓትት ናይ ሱልጥናት ተግባርዮ ተፈጥሮ ንባዕላ ውጥንቲኣ ወቕታት ዓመት መስርዐን ኣይዘናበላኔን መዓልትን ለይትን መበራሪት እኳ እንተኾና ተኣታተውት ግን ኣይኮናን ደቓይቐንን ካልኢተንን ሓልየንን ዝበራርያ ኮታ ኩሉ ተፈጥሮኣዊ ምንቅስቓስ ናይዛ ፕላኔትና ብመቓን ግዜ ዝተሰርዐ ውጡንን ዘይዘናበልን መስርሕዮ ስለዚያ ኸኣ ተፈጥሮ ፍጽምትያት ትበሃል እቲ ሓቂ እዚ ካብ ኮነ ንሕና ኣብ ትሕቲ ስርዓት ተፈጥሮ ተመሓዲርና እንነብር ደቂ ሰብ ብውጥን ኣብ መቓን ግዜ ተሰሪዕና ንጹር ጉዕዞ ዘይንጓዓዘሉ ምኽንያት እንታይ እዩ ህይወትና ብሃውሪ መፀትን ብሃውሪ ክንነብራን ምልኣት ምንባር ከነረጋግጸላን ድማ ተኽእሎ የሎን ስለዚ ምስ ምውዳእ ዝጸናሕናዮ ዓመትን ምእታው ሓድሽ ዓመትን ምስ ነብስና ክንጸባጸብን ካብ ዝሓለፈ ኣካይዳና ተሞክሮ እናደለብና ንዝመጽእ ናብ ፍጹምነት ዝተቐረበ ውጥን ወጢና ብኡኡ እናተመራሕና ሰጓሚ ማዕባሊ እናመቸአ ዝመጽእን እንቆጻጸሮን ህይወት ክንመርሕ ስለ ዘኽእለና ነዘውትሮ ዘይትግበር ውጥን እንተወጢና ዘይሕብሪ ኣብ ወረቐት ኮይኑ ይኽተርፍ ኩነታት ስለ ዝገዝኣካ ወጢንካ ትርጉም የብሉን እዝጌር ይፈልጥ ኢልካ ተንሲእካ ምስ ዘጋጠመካ እናተዓጻጸፍካ ምንባሪ ትዝሓሸ ዝብል ምስምሳት እናምጻእካ ዘይስሩዕ ህይወት ምምራሕ ዘይስሩዕ ውፅኢት ይዝበካ ኣብ መወዳእታ ዓመተ 2018 ዓመተ ሰላምን ራህዋን ክኾነልና እናተመነኹ እዛ ምስ ነብስና ተጸባጺብና ብውጥን ንምራሕ እትብል ርእቶይ ንደለይታ ከም ህያብ ሓድሽ ዓመት ትኹነለይ ክብል ርእቶ ኣቕሪቦ ናይ ብሓቂ ዝነኣድን ዝድገፍን ሓሳብዮ
ውልቀ ዜጋታት ኣብ ጋዜጣን ህዝቢ ጠቅሚ ዝብሎ ሓሳብ እናቕረቡ ግን እቲ ህዝብን ሃገርን ብብቕዓት ክመርሕ ዝግብኦ ስርዓትን መንግስትን ንህዝቢ ዝግለጽን ዝንገርን ብግዜ ዝጽብጸብ ውጥን ስራሕ ከቕርብን ክጸባጸብን ዘይምኽኣሉ ዘሕዝን እዩ። መንግስቲ ናይ ጽላት ክንደይ ዝኣክል ባጀት ሰሊዑ ኣብቲ ዓመት እቲ እንታይ ክግበር መደብ ሒዙ ከም ዘሎ ንህዝቢ ብግልጽ ስለ ዘይነግር ስለምንታይ ነቲ ዝብሎ ዘይሕተተሉ ምባል ትርጉም የብሎን። ብቐንዱ እዚ ስልጣን ሒዙ ዘሎ መንግስቲ ፍትሒ ረጊጹ ሓቂ ጓዕፂጹ ልዕሊ ሕግን ስርዓትን ጸብለሊሉ ብሓይሊ ይገዝእ ስለ ዘሎ ሕጋዊ ሕቶ ክሕተት ኣይክእልኒ እዩ ዝብል ርእቶ ዘለዎም ድሌቱ ለውጡ ዜጋታት ብዙሓት እዮም። ይኹን እምበር ዝኾነ ይኹን ብምልክን ሓይልን ዘመሓድር ሓይሊ ከዓ ክጻወሮ ብዘይክእል ዘገድዶ ሓይልን ኩነትን እምበር ብዘረባን መዝሙርን ክዕረን ክቕየርን ኣይክእልን እዩ። ስለዚ ክፍጸም ኣብ ዘይክእል ነገር ኢና ንምጉትን ንዛረብን ዘሎና ዝብል ርእቶ እዩ ዝዕብልል። እቲ ዓብላሊ ርእቶ ንሱ ካብ ኮነ እቲ ንምልኪ ክቕይርን ስርዓት ክትሕዘን ንዓመታት ቃለስ ዝጸንሐን ዝቃለስ ዘሎን ደንቢ ተቃውሞኸ ዓመት መፀ ንጥፈታቱን ዕማማቱን ብዝግባእ ይግምግምዶ እትብል ሕቶ ክስገር ዘይብላ መሰረታዊት ሕቶ እያ። ብሓደ ሰልፋዊ ስርዓት ዝቆመ እዩ ዝበሃል መንግስቲ ኤርትራ ግደ ሓቀ ግን ብሓደ ውልቀ ሰብን ውሕዳት ተላኣኽትን ዝቆመ ምዃኑ ጋዲ ስለ ዝኾነ ነቲ መንግስቲ ከም ሓደ ፖለቲካዊ ኣሃዱ ነቲ ውልቀ ሰብ ከዓ ከም ሓደ መላኸ ክትግምግሞ ኣየጸግምን እዩ። ደንቢ ተቃውሞ ኤርትራ ግን እተን ኣብ ፖለቲካ ዝነጥፋ ውድባት ካብ 30 ንላዕሊ እተን ኣብ ሰብኣዊ መሰላት ዝነጣጠፋ ሲቪክ ማሕበራት ከዓ ልዕሊ 30 ብምዃነን ከም ሓደ ኣሃዱ ክትግምግመን ከቢድ እዩ። ምክንያቱ ነፍሲ ወከፍ ውድብን ማሕበርን ብውልቅያ ክትግምገምን ክትምዘንን ዘለዋ ዝብል ቅቡል ዝኾነ ሕቶ ክምለስ ግድን እዩ። ይኹን እምበር እዚ ዓንቀጽ ንንጥፈታት ሱሳ ውዳበታት ዘእንግድ ስፍሓት ስለ ዘይብሉ ከም ውዳበታት ደንበ ፍትሒ ብሓባር ክግምገማ ዘይከኣል ኣይኮነን። ምክንያቱ ካብ ምብዝሐን ዝተላዕለ ሰባት ኣድማዕነተን ስለ ዘይረኣዮም ካብ ተዋጋኢት ላም ዘየድሕና ድኳናት ተቃውሞ ደኣ እንታይ ክገብራልና ፈጣሪ ዳ ይተዓረቐና እምበር ክብሉ ይስምዑ እዮም። ሓደ ፖለቲከኛታትን ተጣበቕቲ ሰብኣዊ መሰላትን ምብዛሕ ውድባትን ማሕበራትን ተቃውሞ ጸጋይ ዝብል ምጉት የልዕሉ እዮም። ግን ከዓ በዚሕካ እንታይ ኣፍሪኻ ስለ ዝኾነ ትሕቶ ንሓደ ዕላማ ይሰርሓ እንተሃልየን ስለምንታየን ፍልያትን ኣጽበን ዓቕምታተን ኣወሃሂደን ሓቢረን ዘይሰርሓ ዝብል ሕቶ የልዕሉ እዮም። እተን ውድባት ኮነ ሲቪክ ማሕበራት ከዓ ብዝወሓደ እተን ብረኣያ ዝቀራረባ ሓቢረን ክሰርሓ ዝኽእላሉ ዕድላት ሃሰስ ክብላ መወዳእታ ዘይብሉ ኣኼባታትን ርክባትን ተኻይዱ ኸብቅዕ ብዓቕመን ንተግባራት ስርዓት ምቅላዕ ዕጃመን ኣበርኪተን እየን ብዝብል ሓፈሻዊ መዳዓዓሲ ዘረባ እንተዘይተመኽንዩ ክሳብ ሕጂ ኣድማዕ ስራሕ ኣይተሰርሐን። እኳ ደኣ ኣብ ዝሓለፈ ቀረባ ዓመታት ምስ ምስፋሕን ምዕባይን ማሕበራዊ መራኸቢታት ብፍላይ ኣብ ዲያስፖራ ኩሉ ዝኽእሎ ዝመስሎ ውልቀ ሰብ ከይተረፈ ኣብ ሞባይሉ ዘይክፈሎ ቴሌቪዥን ወኒኑ ገሊኡ ብንጽህና ዝሕግዝ ዘሎ እናመሰሎ ገሊኡ ግን መሳርሒ ባዕድን ምልክን ብምዃን ንሓድነት ህዝቢ ዝዘርግን ዝዕንቀፈን ትሕቲ ሃገራዊ ስምዒታት ዘለዓል ሓዊ ብምስራዕ ነቲ ኩነታት የጋዶ ምህላው ምንጋር ኣገዳሲ እዩ። ኣብ ፌስቡክ ኢዮብ ጸጋይ ዝተባህለ ሓው ሃሽታግ ኣቐዲሙ ኣውራጃይ ብዝብል ኣርእስቲ ካሓስብ ቀኔስ ኣውራጃ ደሊላን ነብሰይ ብእትብል ሓረግ እዚ ዝስዕብ ማዕዳን ምኽርን ኣመሓላሊፉ ኢዮብ እዞም ኣብ ስደት ዘሎና ዜጋታት ብፍላይ ነተን ኣውራጃን ዓድን ከይፈልያ ተቐቢለን ዘስራሓናን ዘነባብራናን ዘለዋ ሃገራት ንርአሞ ነብስና ንፈትሽ ብምባል ኤርትራውያን ስለምንታይ ካብ ምዕቡል ዓለም ምዕቡል ኣተሓሳስባ ክንመሃር ዘይምኽኣልና እናተሓሳሰቦ እቶም ኤርትራውያን ወራዙት ቀለም ጸገብ ምሁራት ዓበይቲ ዓዲ ለባማት መኸርቲ ኣብያ ኣለዉ ኣበይ ኣተው ብምባል ንኡስ ክነሱ ነቶም ኣሰርቲ ምልካዊ መሓወር እናሰዓቡ ኣብ ማሕበራዊ መራኸቢታት ብዓድን ኣውራጃን ዝዛረቡ ኣሕዋት ዓገብ ብምባል ለባም ምኽሪ ሂቡ። ኣብ ዝተፈላለየ ሃገራት ስደት ኣብ ጁባ፣ ኡጋንዳ፣ ኬንያ፣ ሩዋንዳ፣ አንጎላ፣ ደቡብ ኣፍሪቃ፣ ኤውሮጳን ሰሜን ኣሜሪካን ጽዒሮም ማሎም ኣዋፊሮም ዘደንቕ ስራሕ ንዝሰርሑ ኤርትራውያን ሰብ ጸጋ ብምውጋስ ከዓ ኣብ ሃገሮም ዕድላት ወፍሪ እንተዝፍቀደሎም ካልእ ምሰርሖ ክብል እቲ ስርዓት ብመደብን ዝበተኖ ኤርትራዊ ሓይልን ጸጋን ሓኒቑ ሒዝዎን ዘሎ ብሕታዊ ጽላት የቃልዕ። ብሓፂሩ ኢዮብ ኣነ ኣውራጃይ ምስ ኩሎም መሳድተይ ኤርትራውያን እዩ። ኣውራጃ ዝብል ቃል ምምሕደራዊ ቅርፂ ከም ዝነበረን ብሕጂ እውን ክህሉ ከም ዝኽእልን ምርዳእ ኣገዳሲ ብምባል ኤርትራውያን ከም ኣብ ፈቐዱ ሃገራት ከም ደቂ ዛግራ ተበቲናን ከለና መሊሱ ብዝፈልየና ስርዓት መልኪ ሓድነትና ኣፍሪሱ ሓይልና ከፋፊሉ ንኸዳኽመና ብፍላጥ ኣብ ዝዘርግሖ መጻወድያን መፈንጠራን ክንኣቱ ከም ዘይብልና የዘኻኽር። ካብኡ ንላዕሊ ዝበሃል የለን።
نتدرو بوزح رقحيتات دخيمو صنحة إهلاو دن بتقاومو بتحت هاجراو سمعتات مدخامو ماليسكا مدقاقيو إرتراوين جن كاب كل حصور في الليات تقبل ليلنا بهزبن هاجرنان كنحسبن كنسرحن حلافنتن قديتان كمزلونا مزخار أقداسيو إرنا هنا إذاعة إرنا الدولية. زخبركم تختتلتنا نزس عزي تداليوز نبرة حفشاوي مدباتنا أبزفت إمنا لنا راديو إرنا ناتا دمسي إرتراويان